ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ እግዚኣብሔር ምስ ኩልኹም እዩ። ኣነ ሓኹም ሰላሓዲን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሃሌሉያ። ሎሚ እንካፈሎ ቃል ከምዚ ዝብል እዩ፣ በኹሪ ፍጥረቱ ኢና ዝብል እዩ። ሃሌሉያ። በኹሪ ፍጥረቱ ኢና ዝብል እዩ። ንሕና ናይ እግዚኣብሔር በኹራት ኢና። ሃሌሉያ። መጽሓፍ ቅዱስ ክዛረብ ከሎ ያዕቆብ ምዕራፍ 1 ከምዚ ይብል፣ በኹሪ ፍጥረቱ ምእንቲ ክንከውን ኢሉ ከም ፍቓዱ ብቓል ሓቂ ዝወለደና ኢሉ። ርኢኹም፣ እቲ ዳግም ዝተወልደ ህይወትና ከም ፍቓድ ኣምላኽ ብቓል ሓቂ በኹሪ ፍጥረቱ ንኽንከውን ኢና ተወሊድና። ኢየሱስ ክርስቶስ በኹሪ ተባሂሉ ኣሎ። በዚ ናይ ኢየሱስ ክርስቶስ በኹርና ድማ ኣነን ንስኹምን በኹሪ ፍጥረት እግዚኣብሔር ኮይንና ኣለና። ስለዚ ካብ ሎም መዓልቲ ንደሓር ጀሚርኩም ንስኹም ማለት በኹራት ምዃንኩም፣ ንስኹም ማለት በኹር ፍጥረቱ ምዃንኩም ክትሓስቡ ጀምሩ። ናይ በኹርና ህይወት ከም ዘለና እንተ ደኣ ክንሓስብ ጀሚርና፣ ስለ ገዛእ ርእስና ኣዚና ክንሕጎስ ክንጅምር ኢና። ምኽንያቱ በኹሪ ማለት ናይ መጀመርታ ማለት እዩ። በኹሪ ማለት ከዓ ዝበለጸ ማለት እዩ። ብኻልእ ኣዘራርባ ንሕና እንተ ደኣ በኹሪ ፍጥረቱ ኮይንና፣ ንሕና ናይ መጀመርታን ዝበለጹን ናይ እግዚኣብሔር ፍጥረት ኢና ማለት እዩ። ምኽንያቱ በኹሪ ዝበለጸ ማለት ስለ ዝኾነ፣ ኣነን ንስኹምን ዝበለጹ ናይ እግዚኣብሔር ፍጥረት ኢና። ኣምላኽ በዚ መልክዕ እዚ እዩ ዝፈልጠና። ምኽንያቱ በቲ በኹሪ ዝኾነ ወዱ ብእኡ ብበኹርና ወሊዱና እዩ። ስለዚ ነዚ ናይ በኹርና ህይወትና ክብሪ ንሃቦ። ነዚ ናይ በኹርና ህይወትና ከምቲ ኣምላኽ ዘኽበሮ ንሕና እውን ነኽብሮ። ንምንታይ ተተባሃለ? በኹሪ ፍጥረቱ ስለ ዝኾንና ነቲ ዝበለጸ ህይወት ሓጺና እዩ እግዚኣብሔር። ርኢኹም፣ በኹሪ ዕጽፊ ምርቓ፣ ዕጽፊ በረኸት እዩ ዝወስድ። ንምንታይ ተተባሃለ? ንበኹሪ ዕጽፍን ዝበለጸን ጥራሕ እዩ ዝግብኦ። ኣነን ንስኹምን እንተ ደኣ ናይ እግዚኣብሔር በኹራቱ ኮይንና፣ ኩሉ ዝበለጸን ዕጽፍን ናትና እዩ ማለት እዩ። ኣምላኽ ሰማይ በዚ ክብሪ እዚ ንህይወትና ስለ ዝበጽሓ ደስ ይበልኩም። መጽሓፍ ቅዱስ ከምዚ ይብል፣ ዕብራውያን ምዕራፍ 12፣ ዕብራውያን ምዕራፍ 12 ጥቕሲ 23፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማት ጻድቃን፣ ናብ የሱስ ማእከላይ ሓድሽ ኪዳን፣ ናብ ካብ ደም ኣቤል ዝሓሸ ዝዛረብ ምንጻግ ደም በጺሕኩም ኣለኹም ኢሉ። ርኢኹም፣ ናብቶም ኣብ ሰማያት ተጻሒፎም ዘለዉ በኹራት ናብኦም በጺሕኩም ኣለኹም። ብኸመይ ናብኦም በጺሕና? ምኽንያቱ በኹራት ስለ ዝኾንና። ብናይ በኹርና ህይወት ናብቲ ናይ በኹርና ዓለም፣ ናብቲ ናይ በኹርና ከተማ ኣቲና ኢና። ናይዞም በኹራት ከተማኦም ከተማ ህያው ኣምላኽ እዩ ዝበሃል። ኣነን ንስኹምን በዚ ናይ በኹርና ህይወት ናብ ከተማ ህያው ኣምላኽ በጺሕና ኢና። ምኽንያቱ በኹራቱ ስለ ዝኾንና፣ ደቅታ ዝበለጸት ከተማ፣ እቶም ዝበለጹ ፍጥረት ኣነን ንስኹምን ኢና። ንበኹርናና ካብ ሎሚ ክብሪ ንሃቦ። ቃላት ካብ ኣፍና ክነውፅእ ከለና፣ ምስዚ በኹርናና ደይምጥኖ፣ ምስ በኹርናና ዘይሰማማዕ ቃል ኣይነውፅእ። ኣይንንዓቆ ነዚ ናይ በኹርና ህይወት። ኤሳው ርኢኹሞ፣ ንበኹርንኡ ስለ ዝነዓቆ ብብርስና ኣሕሊፉ ሸይጥዎ። እቲ ዝበለጸ ምርቓ ድማ ኣብ ህይወቱ ኸሲርዎ። ኣነን ንስኹምን ድማ ብቓል ኣፍና ንበኹርናና ከይነቃልሎ። እንተ ደኣ በኹራቱ ኮይንና፣ ካብ ኣፍና ዝወፅእ ቃላት ኩሉ ብጨው ብጸጋ ዝተቓመመ ይኹን። ምኽንያቱ ኣዝዩ ክቡር ህይወት ኣባና ስለ ዘሎ፣ ንሕና በዚ ናይ በኹርና ህይወት ስለ ዝተወለድና፣ ነዚ ናይ በኹርና ህይወት ዝምጥን ቃላት ካብ ኣፍና ነውፅእ። ነዚ ናይ በኹርናና ህይወት ዝምጥን ጎደና ንኸይድ። ነዚ ናይ በኹርና ህይወት ዝምጥን ኣተሓሳስባ ንሕሰብ። ናይ መጀመርታን ዝበለጹን ናይ ኣምላኽ ፍጥረት ኢና። እስከ ካብ ሎሚ ንርእስና ኣብ ቅድሚ እግዚኣብሔር ኣዝዮም ዝበለጹ ፍጥረት ምዃንና ከምኡ ጌርና ንፍለጣ፣ ከምኡ ጌርና ንርኣያ። ንምንታይ ተልኩሙኒ? ኦሬዳ ኣምላኽ በኹራቱ ገይሩና እዩ። ርኢኹም፣ እግዚኣብሔር በኹሪ ፍጥረቱ ገይሩና እዩ። በቲ በኹሪ ፍጥረት ዝኾነ ወዱ ብእኡ ኣነን ንስኹምን በኹራት ኮይንና ኢና። ዋው፣ ኣምላኽ ይመስገን። ናይ ብኹርና ህይወት ዘለና ደቅታ ናይ ብኹርና ከተማ ዝኾነት ከተማ ህያው ኣምላኽ ሓዳሽ ኢየሩሳሌም ጽዮን ንሕና ደቅታ ከተማ እቲኣ ኢና። ንምንታይ ተተባሃለ ኣዚና ዝበለጹ ናይ እግዚኣብሔር ፍጥረት ኢና። ካብ ሎሚ ማንም ብሉጽ ክብለካ ኣይትጸበ። ኣምላኽ ብሉጽ ኢኻ ኢልካ እሞ ኣነ ብሉጽ እየ ኢልካ ንርእስኻ ተቐበላ። እግዚኣብሔር ብልጽቲ ፍጥረተ ኢኺ ኢልኪ እሞ ኣነ ብልጽቲ እየ ኢልክ ንርእስኻ ተቐበል እያ። ምኽንያቱ ንስኺ ብክርስቶስ ብናይ ብኹርና ህይወት ተወሊድኪ ኢኺ። በኹሪ ኢኺ፣ በኹሪ ኢኻ። ንብኹርናኻ ብምንም ኣሕሊፍካ ከይተቃልሎ፣ ንብኹርናኻ ዘይምጥንቃል ከይትዛረብ፣ ምኽንያቱ ንሕና በኹራቱ ኢና። ኣምላኽ ሰማይ ንኹልኹም ይባርኽኩም፣ ንስኹም በኹራት ኢኹም። ሃሌሉያ። ሎሚ ንጎይታና የሱስ ክርስቶስ ወሲንኩም ዘይተቐበልኩም፣ ነዚ ናይ ብኹርና ህይወት ኣብ ህይወትኩም ደይተቐበልኩም እሞ ሎሚ ናብዚ ናይ ብኹርና ህይወት ክትመፁ ትደሊ እንተኾንኩም እዚ ጸሎት እዚ ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ጎይታይ ኣምላኸይን እዩ። ካብዛ ሰዓት ንክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ይቕበለካ ኣለኹ። ኣሜን። ኣምላኽ ሰማይ ይባርኽኩም። እዛ ጸሎት ዝጸለኹም በዚ ብታሕቲ ዘሎ ጌርኩም ኮንታክት ግበሩና ኢኹም። ዘድልየኩም ሓገዝ ድማ ክንልእኸልኩም ኢና። ሻሎም።